በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንባብ ገድላት ቅዱሳን አቦታት ገድለ አቡነ አቢብ ምስ ዲያብሎስ ካብ ዝገበረው ቃለ መጥያ እዞም ቅዱስ አቦ በብሕቱና ካብ አቡነ አንጦኒ ሳልሳይ ዝኾኑ ቅዱሳን ቦታታት ክበጽሑን ኢየሩሳሌም ኣብ ዝኸዱሉ ዝነበሩ እዋን አምላኽ ንሰይጣን ኪድ ንገሮ ኢሉ ብዝኣዘዞ መሰረት ሰይጣን ድማ ሓንቲ ኸሓበ ከመይ ጌሩን ደቂ ሰባት ከም ዘስሕቶም ሓደ ብሓደ ንአቡነ አቢብ ገለጸሎም። ሰይጣን ንኣባቡላ ወይ ድማ ንአቡነ አቢብ ድላይ ካሕተተኒ ፈትየ ዘይኮንኩስ እግዚአብሔር ኩሉ ትግብረኻ ንዓለም ከመይ ጌርካ ከም ተስሕታ ንፍቁረይ አቢብ ንገሮ ተባሂለ ስለዝተኣዘዝኩ ከይሓባእኹ ክነግረካ እንኹ ተኣሲረ መፅእ ኣለኹ ዝደለኻዮ ሕተተኒ ምስ በሎም አቡነ አቢብ ድማ ከም ዝኽብሉ ሕቶም ጀመሩ። ሕቶ ንሰብ ብዘይ ፈቃድ እግዚአብሔር ከመይ ጌርኩም ኢኹም ተስሕትዎ ዘለኹም? መልሲ ንሕና ብፈቃድ እግዚአብሔር እንተተመላልሱ ክነስሕቶ ይትረፍስ ጥቑ ምቕራቡን ንፈርሕ ኢና። ንሕና ነስሕቶም ግና ካብ መገዲ እግዚአብሔር ክእሎ ከሎ ኢና። ኣብዚ ግዜ እዚ ግን ምቹው ናይ መእተው ዕድል ንረክብ እሞ ከም ቃሕ ዝበለና እናገበርና ንሕልኖ ንቆፃፀሮ። ንኣብነት ህፃን እንተኾይኑ ኣዲኡ ስም እግዚአብሔር ዘይትፅውዕ እንተኾይና ኣብኡ ሓዲርና ሕማቕ ጠባይ ከም ዝህልዎ ንገብሮ። ንኣብነት ቀብጠርጠር ባህሊ ስዲ ተጻራፊ ንገብሮ። ሕቶ ከመይ ኢልኩም ኢኹም ንመንእሰያት ተስሕትዎም? መልሲ ብፍትወት ዓለም ብትዕቢት ብትምክሕቲ ብፍቕሪ መብልዕን መስተን ስጋዊ ፍቕሪ ፍቕሪ ደቂ ኣንስትዮ ንኣዋልድ ድማ ፍቕሪ ደቂ ተባዕትዮ ከም ዝሓድረን ፍቕሪ ክዳን ፍቕሪ ድቃስ በረኸት ናይ እግዚአብሔር ምእንቲ ከይካፈሉ ናብ ቤተ ክርስቲያን ምኻድ ነጽለኦም። ልቢ መንእሰይ ብቁጣዕ ከም ዝቃጸል ንገብር። ፍቕሪ ገንዘብ ንሕድረሎም በሐሶት ከም ዝምሕሉን በሐሶት ከም ዝምስክሩን ንገብሮም። ኣብ ልቦም ቅነ ንእትወሎም ከምዚ ገይሮም ስለ ዝነብሩ ድማ እቶም መላእኽቲ ካብኣቶም ይርሕቑ። ሕቶ ንስኻ እሞ መዓስ ትእመን ኮንካ ንሓሶት ኣቦ ዘይኮንካን ከመይ ጌርኻ ኣምነካ ይኽእል? መልሲ ፈትየ ዘይኮንኩስ እንሆ ኣብ ልዕለይ ጠጠው ኢሉ ናይ እግዚአብሔር መልአኽ ሴፍ መሊሑ ገለ ነገር ከይሕሱ ይሕልወኒ ኣሎ። የግዳስ ኩሉ ዘለየካ ገለ ከየጉደልካ ሕተተኒ እምበር ፍቃደይ ነይሩ እንተዝኾንስ ቅድሚ ኩሉ ንዓኻ መስሓትኩኻ ዳ እምበር ገለ እኳ ካብዚ ምስጢር ሓሶታይ መካፈልኩኻን። ምክንያቱ ነዚ ሜላ መስሓቲና ተረዲዮም ብዙሓት ሰባት ካብ ፍቓድና ምፍጻም ሃዲሞም ፈጸምቲ ፍቓድ እግዚአብሔር ከም ዝኾኑ ስለ ዝፈልጥ እየ። ሕቶ ኣብ ገዳመ ቆሮንጦስ ዳ ንኣምላኽና ክትፍትንዎ ክንደይ ደፈርኩም? መልሲ ኣምላኽ ምዃኑ ይፈለጥናን ሓደ ካብ ነቢያት ይመሲልና። ሕቶ ንሰማያት ደይብኩም ናይ መላእኽቲ ምስጋና ትሰምዑ ዶ? መልሲ ካብ ማዕረግና ምስ ወደቕና ፈጺምና ናብ ሰማያት ኣይንምለስን ኢና። ክሳብ ኣየር ግን ንበጽሕ ኢና። ሃለቃና ሳጥናኤል እንተዘይኮይኑ ንሳውን ሓንቲ ግዜ ንጻድቕ ኢዮብ ክፍትኖ ከሎ እዩ። ሕቶ ንደቂ ኣዳም ምስ ኣስሓትኩም እንታይ ረብሓ ኣለኩም? መልሲ ሓቢሮም ምሳና ኮይኖም ኣብቲ ባሕሪ ጸልማት ኣብቲ ባሕሪ ሓውን ይሓዝኑን ይነዱን ንዘለኣለም ድማ ኣብኡ ይኸውን ፍርዶም። ሕቶ ኣብ ኣረጋውያን ከ እቲ እትፍትንዎ ፈተናታት ከመይ ዝበለ እዩ? መልሲ ካብ ኣጓብዝ መንእሰያት ብዝበለጸ ኣብ ሽማግለታት ወይ ኣቦታት ሰብ ሓዳር ብትህኪት ብሸለልትነት ኣብ ልቦም እናሕሰብና ጸሎት ከይገብሩ ትህኪት ጾም ከይጾሙ ኣንጊሆም ከም ዝበልዑ ቁርባን ወይ ስጉኡን ደሙን ንኸይቅበሉ የብቃዕና ነብሎም። ብጠቕላላ ካብ ኩሉ ሰናይ ነገር ከም ዘቋርጹ ንገብሮም። ተራገምቲ ንክኾኑ ኣነ ክወድ ገለ እየ እናበሉ ብትምክሕቲ ትዕቢት ከም ዝሕዞም ንገብሮም። ናይ ሰብ በደል ወይ ጌጋ ነርእዮም ንሳቶም ግና በደል ከም ዘይብሎም ሓቀኛታት ኢና ከም ዝብሉ ንገብሮም። ሕቶ ብክንደይ ዓይነት ተመሲልኩም ንወዲ ኣዳም ተስሕትዎ? መልሲ ንሕና ብዘይ ንመስሎ ነገር የልቦን። ዕላማና ካብ ታብርህቲ ሃገር መንግስተ ሰማያት ንሕና እንፈልጣ ሓንሳን ናሓዋኑ ዝሰኣነያ ንወዲ ኣዳም ስለ ዝተዋህበት ንሱ ንኸይኣትዋ ድሌትናን ሃረርታናን ስለ ዝኾነ ብዝተፈላለየ መልክዕ እናኣደናገርና ስራሕና ንቕጽል። ምክንያቱ ባህለት ወዲ ሰበብ ብዓይነቱ ስለ ዝኾነ ንሕናውን መልክዕና እናለዋወጥና ንማርኾ። ንኣብነት መላእኽቲ ተመሲልና፣ ጻድቃን ተመሲልና፣ ባሕታውያን ተመሲልና፣ ቁኑዓት ሰባት ተመሲልና፣ ብደቂ ኣንስትዮ ጽቡቕ ዝመልክዕን መሳርሒና ጌርና፣ ፈታዊ ተመሲልና፣ ለባማት ኣረጋውያን ተመሲልና፣ ብነገስታት ብወተሃደራት ተመሲልና ነስሕቶም። ከምኡውን ብኹሎም ኣራዊት ብኣንበሳ ብነብሪ ብዝብኢ ብውኻርያ ብተመን ብዕንቅርቤት ብኸልቢ ብዕዋፍ ከምኡውን ብኻልኦት እንስሳታት ተመሲልና ንዓለም ነስሕታ። ሕቶ
ስለምንታይ በዚ ሁሉ ተመሲልኩም ንፍጡር ወዳ አዳም ተስሕቱ መልሲ ሰባት ምንት ኸይፈልጡና ምክንያቱ ኣብ ምድርን እግዚአብሔር እንዳመስገኑ እንተዳ ተቀሚጦም ምስሞቱ ናይ ዘላለም መንግስተ ሰማያት ስለዝወርሱ ብዘይ ምቁራጽ ለይቲ ምስ መዓልቲ ብዝተፈላለየ ተምሳላት ክሳዕ መወዳእታ ዓለም ክነስሕቶም ነበር ሕቶ ንወዲ ሰብ ከም ዝተመስልኩም ከም ተስሕቱ ዝፈልጥ ፍጡር ኣሎ ዶ መልሲ ዝፈልጡና ኣለዉ ዘይፈልጡና ኣለዉ እቶም ዝፈልጡና ፍርሃት እግዚአብሔር ዘለዎም ብቕንዕና ዝመላለሱ ናብ ኣበ ንስሖም ካህን ከይዶም ኩሉ ሓጢአቶምን በደሎም ነጊሮም ብንጽህና ናብ ቤተ ክርስቲያን ቀሪቦም ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ስጉኡን ደሙን ዝቕበሉ ይፈልጡና እዮም ከሎ ጌና ናብኣቶም ከይቀረብና ብጨናና ይፈልጡና እዮም ምክንያቱ ንሕና ረሳሓት ኢና ኣብ ብሓጢአት ዝረስሐት ሰብነት ድማ ንሓድር እቶም ዘይፈልጡና ግና ነዚ ክንገልጾ ጸናሕና ዘየማልኡ ካብ ፍቓድ እግዚአብሔር ወፂኦም ብፍልጠቶምን ሃብቶምን ክነብሩ ዝደልዩ ብስስዕቲ ዓለም ተዋሒጦም ፍርሃት እግዚአብሔር ዘይብሎም ብሓሳብ ዓለም ተዋጢሮም ዝነብሩ ሰባት መን ምዃንና ፈጺሞም ከለሉና ይክእሉን እዮም ሕቶ ንመነኮሳት ፈለስቲ ከመይ ጌርኩም ኢኹም ትፍትንዎም መልሲ ካብ ኩሉ ፍጥረት ደቂ ኣዳም እቲ ዝበርታዕን ዝኸበደን ውግእን ባእስን ምስ ባሕታውያንን መነኮሳትን እዩ ምክንያቱ ነታናትና ዝነበረት ክብሪ ስለ ዘሕደጉና ነዚያቶም ክነውድቖም ከለና መጀመርታ ብንብዓት ክጽልዩ ጸሎት ከም ዘብዝሑ ስግደት ከም ዝሰግዱ ርህራሄ ከም ዝህልዎም ኩሉ ትእዛዝ ኣምላኽ ከም ዝፍጽሙ ንገብር እሞ ጽንሕ ኢልና ድሕሪ ቁሩብ ግዜ ትህኪት ኣምፂና ነቲ ውዑይ ፍቕሪ ኣምላኽ ከም ዝዘሕል ንገብሮ ናይ ዓለም ሓሳብ ንዘርኣሎም ካብ ኣብ ገዳም ምቕማጥ ኣብ ከተማታት ንኽነብሩ ነፍትዎም ከም እኒ ኣብርሃም ብቓል ኪዳን ዝጸደቑ ነዘኻኽሮም ከምኡውን ኣብ ልቦም ጽልኢ ቂም ፍቕሪ ሽመት ፍቕሪ ገንዘብን ወርቅን ነሕድረሎም ሕሜት ንኽፍጽሙ ነተጋግሆም ኣብ ልዕሊ መምህራኖም ወይ ሓለፍቶም ብዝተፈላለየ ተንኰል ከም ዝለዓዓሉ ማለት ብኽስን ነገርን ምስ ደቂ ማሕበሮም ተጻልዮም ፍቕዶ ከተማታትን ዓድታትን ከም ዝዞሩ ንገብሮም ኣብ ውሽጢ ሕልኖም ፍቕሪ ደቂ ኣንስትዮ ንተክል ፍቕሪ ውላድ ብፍቕሪ ቤተሰቦም ከም ዝቃጸሉ ናብታ ዝሓደግዎ ዓለም ከም ዝምለሱ ንገብሮም ፍቕሪ ጥዑማት መባልዕን መስተን ክዳውንትን ሽልማትን ነሕድረሎም ነቶም ብመርዓ ዝጸደቑ ነቢያትን ሓዋርያትን ሰማዕታትን ነዘኻኽሮም ብድምፂ ኣራዊት ብግርማ ለይቲ ብቁርን ፀሓይን ከመይሎም ዕድሜኦም ሙሉእ ከም ዘሕልፍዎ ንሕስቦም እሞ ተስፋ ቆሪጾም ከም ዝጭነቑ ንገብሮም ብሕልምን ብምትሓትን ነፈራርሖም ኣብ ቅድሚኦም ኣራዊት መሮር ተራኽቦ ክገብሩ ከለዉ ነርእዮም ብፍትወቱን ክሳብ ዝወድቁ ንገብሮም ከይንስሑ ኸኣ ጽንዓትን ጭካንን ትዕቢትን ትምክሕትን ሕማቕ ፍርሒ ነሕዲርና ንዓይነ ልቦናኦም ነዕውሮ ጸሎት እንተጸለዩ ነቲ ጸሎት ብታህዋኽ ብዘይ ምስትምቓር ከይተረድኦም ከም ጽልዩ ኣብ መንጎ ጸሎት እትውፅእ ከም ዝብሉ እንተጸለዩውን ብዘይ ፍርሓት ኣብ ቤተ ክርስቲያን ደው ምባል ገዲፎም ኮፍ ከም ዝብሉ ወንርእስዮሙ የግደምድሙ ኣጋሪሆሙ ኣብ ግዜ ጸሎት የእጋሮም ከም ዝሓልኩ ንገብሮም ኣብ ውሽጢ ቤተ ክርስቲያን የማንን ጸጋምን ነመላልሶም ኣብ ልቦም ኣቲና ውፃ ውፃ ነብሎም ከምዚ ስለ ዝገብሩ ኸኣ መላእኽቲ ይጸልዎምን ይፍንፍኖምን ሽዑ ንሕና ኣብ ቁፅጽርና ንኽንእትዎም ጥጡሕ ቦታ ንረክብ ከምኡውን ካህናትን ዲያቆናትን ብድፍረትን ብትዕቢትን ናብ ቤት መቕደስ ኣትዮም መስቂምን በቐልን ጽልእን ባእስን ክርክርን ህልኽን ኣብ ልቦም ይሕዲሮም ብዘይ ፍርሓት ስጉኡን ደሙን ከም ዝቕበሉ ንገብር ከምኡውን እቲ ዲያቆን ይኹን እቲ ካህን ነቲ ንባብ ወይ እውን ነቲ ዜማ እንተጸይቕዎ ከም ዘላግጹሉን ከም ዝነዕቕዎን ንገብር ክጽልዩ ከለዉ ንምዕራብ ናባይ ገጾም ከም ዝጽልዩ ገበር መስተ ኣብዚሖም ኣብ ቅድሚ ሰባት ሕማቕ ኣርኣያ ከም ዝኾኑ ገብሮም እቶም ንዓኦም ዝረኣዩ ድማ ንሃይማኖቶምን ነቶም መራሕቶምን ከም ዝነዕቑ ንገብሮም ንመጽሓፍትን ጸሓፍቶምን ከም ዝጸርፍዎም ኣነ ኸኣ በቲ ዝኣምንዎ መጽሓፍ ክጸርፎም ምስ ዝሰምዕ ኣዝዩ ደስ ይብለኒ ኣብ ናቢብ ነዚ ምስ ሰምዑ መሪር ብኽያት በኸዩ ሸይጣንካ ስለምንታይ ትበክን ትሓዝን ኣለኻ እዞም ኩሎም ዲያቆናትን ካህናትን መነኮሳትን ጳጳሳትን ከመኻ ኣይኮኑን እምበኣርከስ ክትበክን ክትሓዝንን እንተደሊኻ ምእንቲ እቶም ብዳሕራይ ዘበን ዝውለዱ ደቂ ኣዳም ብኸ ስለ ነገሥታት ብኸ ምእንቲ ጳጳሳት ብኸ ምእንቲ መነኮሳት ብኸ ምእንቲ ካህናት ብኸ ምእንቲ ዲያቆናት ብኸ ምእንቲ ኣቦታትን ኣዴታትን ብኸ ምእንቲ መንእሰያት ኣዋልድን ብዘይ ሕጊ ድንግልኖም ንዝሙት ዝሸጡ ብኸ ነዚኣቶም ኩሎም ብዝመጽእ ዘበናት ኣብ ትሕቲ መርገጽ እግረይ ናይ ሓጢኣት ከስግዶም እየ ፍቓደይ ክፍጽሙ ብዝመራሕክዎም ክኸዱ ረሃጾም ንዓይ ከም ዝገብሩ ብኽያቶምን ኣውያቶምን ስለ ርእሶም ዘይኮነስ ስለቶም ብሞት ዝሓልፉ ኣሕዋቶምን ኣዝማዶምን ጥቕሚ ዘይብሉ ብንብዓትን ሓዘንን ልቦም ከም ዝሓርር ክገብር እየ ኩሉ ኣምላኽ ዝገብረሎም ካብ ዓይኖም ሰዊረ ብልምዲ ከም ዝነብሩ ኮይኑ ከርእዮም እየ
يأرختين فتوتين كجبرم يه سلزي كدعنون كاب حتات كملسون سلزي أتوم تسلي سلزي أتوم سجد سلزي أتوم تصم سلزي أتوم تمهلل إلو اتفتانو زربو مسودة أبونا أبيب بخياتهم نبعاتهم كاب قدما يدحرا يقددا سبحات لأجزابه ولا ولاديتو دنجل مريم ولا مسكلو كبور بخفلس نصحف دبر مريم باتا مريم ጸሎዝ ተዳሎ ሐቀኛ ቃለ ምልልስ ምስፈታኒ ገድላብና አቢብ ማህበር ባታ ማርያም 3 መስከረም 1996 ዓመተ ምህረት ንባብ በሐውና ረዳይ ገብረስላሴ